ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ብርክት ዝበሉ ሓበሬታታት ናብ ዩቲዩብ ምስ ዝጸዓኑ ኣቐዲሙ ወይ ድማ ኖቲፊኬሽን ንኽበጽሐኩም፣ ዜናታትና በብእዋኑ ንኽትከታተሉ ነዛ ዩቲዩብ ቻናል ሳብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ፈለማ ቀንዲ ነጥብታቶም። ኤርትራ SU 35 ዝዓይነተን ነፈርቲ ውግእ 10 ምግዛኣ ዝምልከት ዝወጸ ሓበሬታን፣ ካብ ሓይልታት ምክልኻል ኤርትራ ዝወጸ ሓበሬታ ዝምልከትን፣ ኤርትራ ፕሬዚደንት ሃማድያ መበል 69 ኣኼባ ኮሚሽን ኩነታት ደቂ ኣንስትዮ ውድብ ሕቡራት ሃገራት መደረ ምስማዓ ዝምልከትን፣ ጌታቸው ረዳ ክጨውዩኒ ሓሲቦም ነይሮም ምባሉ ዝምልከትን፣ ብዛዕባ ውግእ ዩክሬን ሩስያ ዝተቓልሐ ሚስጥር ዝምልከትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኣብ ዞባ ኩርስክ ሩስያ ዝዋግኡ ዘለዉ ወታደራት ዩክሬን ካብ ቅድመ ግንባር ከንሰሓቡ እንከለዉ፣ ከም ዘፍርሕ ፊልም ዘርእዩ ትርኢታት ከም ዘሕለፉ ገሊጾም። ቢቢሲ ካብ ወታደራት ዩክሬን ረኺበዮ ዝበሎ ጸብጻባት ድማ፣ እቶም ብገለ ማሕበራዊ መራኸብታት ዝተረኸቡ ወታደራት መንነቶም ንምሕላው ካልእ ስም ተዋሂብዎም ዘሎ ኮይኑ፣ ገሊኦም ዩክሬን ነታ ሒዛታ ዝነበረት ዝዓበየት ከተማ ሱዛዳ ካብ ዝሰኣነትሉ እዋን ሰፊሕ ዕንወት ከም ዘጋጠመ ጸብጻባት ሂቦም። ዩክሬን ብሰንኪ ኣብ ቅድመ ግንባር ዝገበረቶ እገዳታት፣ ምሉእ ስእሊ ናይቲ ኩነታት ንምርካብ ከም ዘይከኣል ገይሮምዎ። ሓሙሽተ ወታደራት ዩክሬን ግን ነቲ ተጓንፎታት ብኸምዚ ገሊጾምዎ። ብ9 መጋቢት ኣብ ሱዛዳ ዝነበረ ቭላድሚር ምፍራስ ግንባራት ከም ዘጋጠመ ዝገልጹ ናይ ቴሌግራም ጽሑፍ ንቢቢሲ ሰዲዱ። ወታደራት ዩክሬን ካብ ሰንሰለታትን እዝታትን ሰራዊት ክወጹ ይፍትኑ ኣለዉ። ገሊኦም ኣጽዋራት ኣብ መንገዲ ብሰብ ኣልቦ ነፈርቲ ሩስያ ተወቒዖም፣ ቀትሪ ክትወጽእ ኣይከኣልን እዩ። ምንቅስቓስ ሰባትን ሎጂስቲክን መሳርሕታት ኣብ ዞባ ሱዛዳን ዞባ ሱሚ ዩክሬን ኣብ ሓደ ዓብዪ መስመር ጥራሕ ዝተመርኮሰ እዩ ነይሩ። ቭላድሚር ቅድሚ ሓደ ወርሒ ኣብቲ ጽርግያ ብተዛማዲ ውሑስ መንገዲ ክጓዓዝ ይከኣል ከም ዝነበረ ገሊጹ። ኩሉ ኣብ ትሕቲ ቁጽጽር ጸላኢ እዩ ዘሎ። ሰብ ኣልቦ ነፈርቲ 24 ሰዓት ይንቀሳቐሳ ኣለዋ። ኣብ ሓንቲ ደቂቃ ካብ ክልተ ክሳብ ሰለስተ ሰብ ኣልቦ ነፈርቲ ክትርኢ ትኽእል ኢኻ። እዚ ድማ ብዙሕ እዩ ክብል ገሊጹ። ኩሉ ሎጂስቲክ በዚ ሓደ ጽርግያ ሱድዛ ሱሚ እዩ ዘሎ። ሩስያውያን ድማ ክበትክዎ ከም ዝጽዕሩ ኩሉ ሰብ ይፈልጥ እዩ። እዚ ድማ ንኣዘዝቲ መመሊሱ ዝገርም ኮይኑ ኣሎ ኢሉ። እዚ ጽሑፍ ካብ ዝጸሓፈሉ እዋን፣ ሩስያ ንሱድዳ ዳግማይ ቅድሚ ምሓዛ፣ ቭላድሚር ሓይልታት ዩክሬን ብሰለስተ ወገን የጥቅዑ ነይሮም። ሓይልታት ዩክሬን ነቲ ጽርግያ ከይቁረጽ ክስካብ 11 መጋቢት ይቃለሱ ከም ዝነበሩ ካብ ማክሲም ዝወጸ መልእኽቲ ቴሌግራም ይሕብር። ቅድሚ ሒደት መዓልትታት ካብ መስመራት ምክልኻል ክነንሰሓብ ትእዛዝ በጺሑና ዝበለ ንሱ፣ ሩስያ ነታ ከተማ ዳግማይ ንምሓዝ ዓብዪ ሓይሊ ከም ዘዋፈረት ገሊጹ። ወታደራት ክኢላታት ከም ዝሕብርዎ፣ ሩስያ ንኩርስክ ዳግማይ ንምሓዝ ኣስታት 12,000 ሰሜን ኮርያውያን ሓዊሱ ክስካብ 70,000 ዝበጽሑ ሓይልታት ኣዋፊራ። ከምኡ እውን ብሉጻት ኣሃዱታት ሰብ ኣልቦ ነፈርቲ ናብ ግንባር ሰዲዳ ኣላ። ማክሲም ከም ዝበሎ ድማ፣ ከም ውጽኢታት ብዙሕ ኣጽዋራትን ተሽከርከርትን ዓንዩ፣ ዝዓነወ ኣጽዋራት ነቲ መንገዲ ዓጽይዎ ይርከብ ድማ ክብል ገሊጹ። ኣንቶኒ ኣብ መበል 11 መጋቢት ዝነበረ ኩነታት ኣዕናዊ ክብል ገሊጽዎ። እዚ ቢቢሲ ዘዛረቦ ሳልሳይ ወታደር ኣብ ዋና ቤት ጽሕፈት ግንባር ኩርስክ የገልግል ነይሩ። ንሱ እውን ብናይ ሩስያ FPV ዝዓይነተን ሰብ ኣልቦ ነፈርቲ ዘስዐኦ ጉድኣት ኣጉሊሑ። ቀደም ኣብ ሰብ ኣልቦ ነፈርቲ ብልጫ ነይሩና፣ ሕጂ ድማ የብልናን ድማ ክብል ገሊጹ። ወሲኹ ድማ ሩስያ ዝያዳ ልክዕ መጥቃዕቲ ኣየርን ዝበዝሐ ቁጽሪ ሰራዊትን ብምህላዋ ብልጫ ከም ዘለዋ ሓቢሩ። ኣንቶኒ መስመራት ቀረብ ከም ዝተቋረጸ ድማ ገሊጹ። ሎጂስቲክ ድሕሪ ሕዚ ኣይሰርሕን እዩ። ድሕሪ ሕዚ ዝተመደበ ምጉዓዝ ኣጽዋራት፣ ተተኮስትን ምግብን ማይን ኣይኣክልን። ኣንቶኒ ካብ ሱዛ ብለይቲ ብእግሩ ክወጽእ ከም ዝኸኣለ ገሊጹ። ዳርጋ ብዙሕ ግዜ ሞይትና፣ ሰብ ኣልቦ ነፈርቲ ኩሉ ግዜ ኣብ ሰማይ እየን ዘለዋ። እቲ ወታደር ዩክሬን ናብ ኩርስክ ዘለዎ። ሰበ ስልጣን ምዕራባውያን መጥቃዕቲ ኩርስክ ዩክሬን 12,000 ወታደራት ከም ዘሳተፉ ይግምቱ። ገለ ካብኣቶም ዝበለጹ ዝሰልጠኑ ወታደራት ኮይኖም፣ ታንክታትን ዕጥቅን መኻይንን ሓዊሱ ካብ ምዕራባውያን ዝቐረበ ኣጽዋራት ተዓጢቖም እዮም። ሩስያውያን ብሎገራት ገለ ካብቶም መሳርሕታት ክዓኑ ወይ ክማረኽ ዘርእዩ ቪድዮታት ኣሕቲሞም። ሩስያ ብ13 መጋቢት ኩነታት ኩርስክ ምሉእ ብምሉእ ኣብ ትሕቲ ቁጽጽራ ከም ዘሎን ዩክሬን መብዛሕትኡ ንብረታ ገዲፋቶ ከም ዘላን ገሊጻ። ኣብ ማሕበራዊ መራኸብታት ካብ 12 ክሳብ 13 መጋቢታት ዝዝርጋሕ ዘለዉ ጽሑፋት፣ ኢምፓራቶር እቲ ካብቲ ቅድሚ ምምላስ ምስ ሓደ ዘሕፍር ፊልም ኣመሳሲሎምዎ። እቶም ጽርግያታት ብኣማኢት ዝቑጸሩ ዝዓነዉ መኻይን፣ ወታደራዊ መኻይን ተሽከርከርትን ዝተዓብለለ እዩ። ብዙሓት ድማ ዝቖሰሉን ዝሞቱን ዘለዉ ኮይኖም፣ መብዛሕትኡ ግዜ ተሽከርከርቲ ብብዙሓት ሰብ ኣልቦ ነፈርቲ ይህደና ከም ዝነበራ እውን ይዛረብ። እታ ዝጓዓዘላ ዝነበረት መኪና ምስ ተቓጸለት፣ ናይ ገዛእ ርእሱ ህይወት ከድሕን ፈቲኑ። ንሱን ብጾቱን ወታደራትን ነታ መኪና ክደፍእዋ ኣብ ዝፈተኑሉ እዋን፣ ብኻሊእ ሰብ ኣልቦ ነፈርቲ ዕላማ ተገይሮም፣ ነታ መኪና ሓቢኦም ኣድሒኖምዋ። ንሓደ ብጾቱ ግን ዘቃጸለቶ ኮይና፣ ኣብ ሓደ ጫካ ን2 ሰዓታት ክሕብኡ ከም ዝነበሮም ይዛረብ። ዲሜትሮ ብዙሓት ዩክሬናውያን ካብ 15 ኪሎ ሜትር ክሳብ 20 ኪሎ ሜትር ብእግሮም ንድሕሪት ከም ዝተመለሱ ገሊጹ። እቲ ኩነታት ካብ ከቢድን ወሳንን ናብ ኣዕናዊ ኩነታት ከም ዝተቐየረ ገሊጹ። ሜትሮ ብ14 መጋቢት ኣብ ዝለኣኾ መልእኽቲ ወሲኹ፣ ኣብ ዞባ ኩርስክ ኩሉ ነገር ኣብቂዑ እዩ፣ እቲ ስርሒት ድማ ዕዉት ኣይነበረን ክብል ገሊጹ። ኣብ ነሓሰ ንፈለማ እዋን ናብ ሩስያ ዝሰገረሉ እዋን ኣትሒዞም፣ ብኣሽሓት ዝቑጸሩ ወታደራት ዩክሬን ከም ዝሞቱ ግምቱ ኣስፊሩ። ላዕለዋይ ጀነራል ዩክሬን ኣሌክሳንደር ሲሪስኪ፣ ሓይልታት ዩክሬን ናብ ዝያዳ ምቹው መርገጽታት ከም ዝሰሓቡን ኩነታት ክሳብ ዝተዓራረ ኣብ ኩርስክ ከም ዝጸንሑ ተዛሪቡ። እቶም ዝሞቱን ዝቖሰሉን ዝተማረኹን ሓዊሱ፣ ሩስያ ኣብቲ ስርሒት ልዕሊ 50,000 ወታደራት ከም ዝሰኣነት ገሊጹ። ይኹን እምበር፣ ሕጂ ዘሎ ኩነታት ካብቲ ዝሓለፈ ነሓሰ ኣዝዩ ዝኸፍአ እዩ። ወታደራውያን ተንተንቲ፣ ካብቲ ሽሕ ትርብዒት ኪሎ ሜትር ዩክሬን ክልተ ሲሶ ከም ዝሰኣነት ይግምቱ። ኣብ ዝሓለፈ ሰሙን ፕሬዚደንት ቮሎዲሚር ዘለንስኪ፣ ስርሒት ኩርስክ ሩስያ ካብ ምብራቕ ወታደራት ክትስሕብን ኣብ ልዕሊ ፖክሮቭስክ ዝነበረ ጸቕጢ ከተልዕል ከም ትግደድ ገሊጹ። እቲ ስጉምቲ እንታይ ዋጋ ከም ዘኽፈለ ግን ዛጊድ ንጹር ኣይኮነን። ካሊእ ዜናና ድማ ኣብ ዝተፈላለዩ ከባብታት እዚ ምብራቕ ዝርከቡ ኣባላት ሓይልታት ምክልኻል ኤርትራ ሎሚ ዝጀመር ሃገራዊ ምርመራ ወይ ማትሪክ 2025 ይሳተፉ ኣለዉ። እቶም ኣባላት ሓይልታት ምክልኻል ኤርትራ ናብ ላዕለዋይ ትምህርቲ ደረጃ መእተዊ ፈተና ዳግማይ ይፍተኑ ምህላዎም እዩ ተሓቢሩ። ብመሰረት ኣህጉራዊ ላዕለዋይ ምርምርን መጽናዕትን ዳይሬክተር መእተዊ ፈተና ዶክተር ፍስሓ ገብሩ ሃገራዊ መልቀቂ ፈተና ካልኣይ ደረጃ ካብ 17 መጋቢት ክሳብ 27 መጋቢት ክካየድ ምዃኑ ከም ዝሓበረ ይዝከር። በዚ መሰረት ድማ 18 መጋቢት ኣብ መላእ ሃገርን ከምኡ ድማ ኣብ 16 ናቑጣታትን ብ12 ዓውድታት ትምህርቲ ክወሃብ ከም ዝጀመረ ሓቢሩ። ኣብ ዝተፈላለዩ ኣሃዱታት እዚ ምብራቕ ዝርከቡ ኣባላት ሓይልታት ምክልኻል ወሳኒ ሃገራዊ ፈተና ማትሪክ ናብ ላዕለዋይ ደረጃ ዘእቱ ይወስዱ ምህላዎም ዝገለጸ እቲ ጸብጻብ፣ እዚ ዕድል እዚ መንግስቲ ኤርትራ ንትምህርቲ ዘለዎ ተወፋይነት ዘንጸባርቕ ኮይኑ፣ ኣብ ወታደራዊ መዳዊ ዘገልግል እንትኸውን፣ ናብ ላዕለዋይ ደረጃ ትምህርቲ ክከታተሉ እውን ከም ዘኽእሎም ዘረጋግጽ እንትኸውን፣ ብተወሳኺ ናይዞም ሃገራዊ ኣካዳማዊ ባህግታት ሚዛን ዝህቡ ኣባላት ሓይልታት ምክልኻል ተወፋይነቶም፣ ጻዕሮምን ጽንዓቶምን ህርፋን ኤርትራውያን ንፍልጠትን ምዕባለን ከም ዝጽዕሩ ምስክር ምዃኑ ይግለጽ። ብኻሊእ ዜናና ድማ ኤርትራ ፕሬዚደንት ሃማድያ መበል 69 ኣባል ኮሚሽን ኣብ ኩነታት ደቂ ኣንስትዮ ውድብ ሕቡራት ሃገራት መደረ ኣስሚዓ። ፕሬዚደንት ሃማድያ ትኹን ተስፋ ሚካኤል ዝምራሕ ልኡኽ መንግስቲ ኤርትራ ደቂ ኣንስትዮ ኣብ መበል 69 ኣባል ኮሚሽን ኩነታት ደቂ ኣንስትዮ ሕቡራት ሃገራት ትሳተፍ ከም ዘላ ዝፍለጥ ኮይኑ፣ ኣዋጅ ቤጂንግ ንኹሉ ዝሓቆፈ ሕብረተሰብ ኣብ ምድንፋዕን ምዕባለን ደቂ ኣንስትዮ ኣዋጅ ምስያም ልዑል ዓለማዊ ተወፋይነት ኮይኑ ከም ዝጸንሐን ይቕጽል ከም ዘሎን ገሊጻ። ምዕዋት ጾታዊ ማዕርነት ካብ ዝጸድቕ ንደሓር ምዕባለታት እኳ እንተረኣዩ፣ ምዕዋት ጾታዊ ማዕርነት ኮይኑ ይቕጽል ከም ዘሎን እዋናዊ መረዳእታታት ከም ዝሕብርዎ ድማ፣ ምሉእ ማዕርነት ንምርካብ ልዕሊ 100 ዓመት ክወስድ ከም ዝኽእል ዝእንፍት ምዃኑ ጠቒሳ። ብኻሊእ ዜናና ድማ መንገዲ ዓጽዮም ነይሮም ክብል ፕሬዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ገሊጹ። ኣብ ትግራይ ሓደ ዘይሕጋዊ ምንቅስቃስ ሰራዊት እናተገበረ ምቕናዩን እቲ ምንቅስቃስ ማህተም ናይ ምምንጣል ዝዓለመ ምንባሩ ዝገልጽ ኣይተ ጌታቸው ረዳ፣ እዚ ዘይሕጋዊ ምንቅስቃስ ዝመርሑ ላዕለዎት ኣዘዝቲ ኣመራርሓ ድማ ብሕጊ መሰረት ተኸቲለ ኣጊደዮም እየ ክብል ተዛሪቡ ኣሎ። ከም ውልቁ ዘስግኦ ናይ ድሕነት ከም ዘየለ ዝገለጸ ኣይተ ጌታቸው ረዳ፣ ኮይኑ ግን ኣብ ዝሓለፈ ሰሙን ካብ ከተማ መቐለ ናብ ኣዲስ ኣበባ ቀዳማይ ሚኒስትር ኣብይ ኣሕመድ ጸዊዑ ናብ ኤርፖርት ኣብ ዝጓዓዘሉ ዝነበረ እዋን ብላዕለዎት ኣመራርሓ ሰራዊት ተኣዘዙ ከይላ ገይሮም መንገዲ ዓጽዮምኒ ነይሮም ክብል እቲ ፕሬዚደንት ገሊጹ። ይኹን እምበር ኣነ ምዃነይ ምስ ኣረጋገጹ ካብቶም ሓለዋ ዝገብሩ ከይላ ከፊቶምላ፣ ዳሕራይ ግን ነዚ ተግባር ክፍጸም ዝኣዘዘ ኣመራርሓ ሰራዊት ትግራይ ኣስራድ ሒዙ ናብ ኤርፖርት ደድሕሬና ተኸቲሉ መጺኡ ነይሩ ክብል ገሊጹ። ኣነ ጥራሕ ምዃነይ ካልኦት ኣመራርሓ ብዛዕባ ምህላዎም ኣብ ድሕነት ኣቬሽን ኣንጻር እዩ ተመሊሱ ክብል ክዓግትዎ መዲቦም ከም ዝነበሩ ገሊጹ ኣሎ። ትኬት ቆርጠውልኝ ጉዞ ጀመርኩ። ከዛ በፊት እንዳልኩ አንዳንድ ደስ የማይሉ ነገሮች ነበሩ። ብኻሊእ ዜናና ድማ ኤርትራ ምዕቡላት ናይ ውግእ ነፈርቲ 10 ገዚኣ ዝብል ዝወጽእ ዘሎ ኮይኑ፣ እዘን ነፈርቲ ድማ ምዕቡላት ኮይነን ካብ ሳልሳይ ዓለም ክልተ ሃገራት ጥራሕ ዝሓዘአን ኮይነን፣ ኣልጀርያን ሳውዝ ኣፍሪካን ከም ዝሓዘአን ድማ እቲ መግለጺ ይገልጽ። ከምዚአን ዓይነት ነፈርቲ ኤርትራ ገዚኣ ዝብል ዘሎ 10 ናይ ውግእ ነፈርቲ ዘይተረጋገጸ እኳ ተኾነ፣ እተን ነፈርቲ ከዓ ናይ ሩስያ ምዃነን እዩ ዝግለጽ። እስኪ ናብዛ ቪድዮ ክብለኩም። I doubt that Eritrean government has been buying so many Su-35. It would like to have a few, maybe four to five, not more than five. Less than five, I think Eritrea would like to have Su-35, keeping in view the financial constraints, keeping in view the fact that Eritrea wants to acquire drones as well, combat drones, because modern wars cannot be fought without drones. Drones in operation in Russia-Ukraine war. ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።